ታሽሙ ነጋዶ ናይ መሳርያታት ካብቲ መስለሓ ናቶም ንሕና ክንተራኹዕ። ሊኣኑ እንታይ ክኸውን? ታሽሙ ክሸጡልና እዮም። ክኸስቡ ንሶም። እወ፣ ብረት ክሸጡልና እዮም፣ ንሳቶም ክኸስቡ እዮም። ንሕና ነንሕድሕድና ሓመድ ሓመድ ክንከውን ኢና። ስለዚ ንሕና እንታይ ኢና ንብል? ጎረቤት ሃገርካ ክተኽብሮ ኣለካ። እቲ ታሪክ ዝሓለፈ ኸላስ ንረስዓዮ ያ ጀማዓ። ክንደይ ደም ፈሲሱ እዩ። ደም ክንደይ ፈሲሱ እዩ። ሕጂ ከም ብሓድሽ ዲና ደም ከነፍስስ? ላ፣ ይኣኽለና። ደም ጠጠው ይበል። ሕጂ ናብ ታሽሙ ናብ ኣእምሮ ንመለስ። ኮፍ ኢልና እንታይ እዩ ደሸገረና ዘሎ ርኢና፣ ሕዱድ ድዩ ኣቢልና ዘሎ ንሰማማዕ። በቲ ኣብ ማሕከማ ዝፈርድዎ ተቐቢልና ንበግ። ሊኣኑ ንሕና ናብኡታት ሸንኮለል ክንብል ኮይና ኣክንዲ ንቕድሚት ንስጉም ከም ብሓድሽ ንድሕሪት ክንጉሰስ ክንምለስ ኢና። እዚ ድማ ኣይኻርጀናን እዩ።